ናይ ቋንቋ ጀርመን ክንድስም ክልተ ዓይነት ክንድስም ኣለውና ናይ ስም ወይ ናይ መፀውዒ ስም ክንድስም ከምዚ ንሪኦ ዘለና ኣነ ንስኻ ንስኺ ንሱ ንሳ ገለ ዝብሉ ወይ ድማኒ ናይ ዋንነት ክንድስም ዋንኡ መን ሓደ ነገር ዝገልጹ ናተይ ናቱ ናታ ገለ ዝብሉ እዚኣቶም ከዓኒ ኣብ ካዙስ ብኖሚናቲቭ ኣኩሳቲቭን ዳቲቭን ኣለውና ጄኔቲቭ ከመን ኣሎ ኣብዚ ናትና ትምህርቲ ሕጂ ብዙሕ ኣገዳሲ ኣይኮነን ማለት እዩ። Deutsch mit Amir lernen. ዝኸበርኩም ተኸታተልቲ ናይ ሎም መዓልቲ ካብቶም ብቐዳማይ ዝረኣናዮም 10 ዓይነት ቃላት ክንድስም ዝብል ኣርእስቲ ክኸውን እዩ ፅምኢልኩም ክትከታተሉኒ ብክብሪ ይዕድመኩም ሰናይ ምክትታል። ኣብ ቋንቋ ጀርመን እምበኣር ክልተ ዓይነት ክንድስም ኣለውና ንሳቶም ከዓኒ ናይ ስም ክንድስምን ናይ ዋንነት ክንድስምን ተባሂሎም ይጥቀሱ። ናይ ስም ክንድስም ክንብል እንከለና ንኣብነት ኣነ ንስኻ ንስኺ ንሳ ንሱ ንሕና ገለ ዝብሉ ማለት እዩ። ክንዲ ሓደ ስም ኣብ ክንዲ ስም ማለት እዩ። ኦኬ ንሓደ ስምሲ ተኪኦም ይኣትዉ ኣብቲ ናይ መፀውዒ ስም ናይ ስም ክንድስም ክንብል እንከለና ኣብነት ሕጂ ኢማኑኤል ሌርንት ዶች ኢማኑኤል ቋንቋ ጀርመን ይመሃር ኣሎ። መን እዩ ቋንቋ ጀርመን ዝመሃር ዘሎ? እታ ኢማኑኤል ትብል ወፂኣ ንሱ ክንብል ኢና ንሱ ቋንቋ ጀርመን ይመሃር ኣሎ ማለት እዩ። ኦኬ እዚ ናይ መፀውዒ ስም ክንድስም ንብሎ ወይ ከዓ እንታይ ኣለና ካልኣይ ናይ ዋንነት ክንድስም ኣለና። ናይ ዋንነት ክንድስም ከንታይ ማለት እዩ? ናይ ኢማኑኤል ማኪና ፅብቕቲ እያ ወይ ናይ ኢማኑኤል ቤት ትምህርቲ ርሑቕ እዩ። ሕጂ እታ ኢማኑኤል ገዲፍና ናቱ ቤት ትምህርቲ ርሑቕ እዩ ናቱ ቤት ትምህርቲ ማኪና ፅብቕቲ እያ። ኦኬ ናቱ ትብል ቃል ነታ ናይ ኢማኑኤል ዋናኣ ንሱ ምዃኑ ማለት እዩ። ኦኬ ናተይ ናቱ ናታ ናትኪ ናትና ናሕና ናትኩም ናትክን ወይ ከዓ ናይ ክብሮት ናቶም ወይ ከዓ ናተን ናትኩም ወይ ከዓ ናትክን ኣብ ናይ ክብሮት ማለት እዩ። ኣብዚኣ ንእሽተይ ጌጋ ዘላታ ናቶም ናተን ትብል ዘላ ናትኩም ወይ ናትክን እያ። ኦኬ ከምዚ ዓይነት ትርጉም ኣለዎ ማለት እዩ። ኣብ ካዙስ ኣብ ቋንቋ ጀርመን እዚኣ ኖሚናቲቭን ኣኩሳቲቭን ዳቲቭን ጥራይና ርኢና ዘለና ጄኔቲቭ ኣይትኽዋን ስለምንታይ ኣብዚ ናትና ኣይንስ ትምህርቲ ብዙሕ ኣገዳስነት ስለ ዘይብላ ማለት እዩ። ኣብ ኖሚናቲቭ ኢሽ ድሕሪልና ኣብ ኣኩሳቲቭ ምሽ ኣብ ዳቲቭ ከዓ ሜር ማለት እዩ። ኩሉ ምስ ኢሽ ዝተተሓዘ እየን እዚአን ሰለስተ እየን። ኢሽ ማለት ኣነ ማለት እዩ። ምሽ ከዓ ንዓይ ማለት እዩ። ሜር ከማን ዳርጋ ንዓይ ኢልና ክንትርጉሞ ንኽእል ኢና። ከምኡ ኢልና ድሓር ክንሪኦ ኢና። ዱ እንድሕር ኢልካ ከዓ ንስኻ ማለት እዩ። ዲሽ ከዓ ንዓኻ ዴር ከዓኒ ከም ንስኻ ወይ ንዓኻ ማለት እዩ። ኦኬ ኣብ ኢር ዚ ኢስ ከዓኒ ልክዕ ከምኡ ተመሳሳሊ ሓደ ዓይነት ትርጉም ኣለዎ ማለት እዩ። ኣብ ኣብነት እንድሕር ዳኣ መፂና እታ ቦርሳ ዓባይ እያ ብቋንቋ ጀርመን ዲ ታሸ ኢስት ግሮስ ዚ ኢስት ግሮስ ሕጂ እንታይ ጌርና እታ ቦርሳ ዝነበረት ንዓኣ ኣውፂእናያ እንታይ ኣምፂእና ክንዳኣ ማለት እዩ። ዚ ትብል ሓንቲ ክንድስም ኣምፂእና እታ ዚ ትብል ቃል ነቲኣ እታ ቦርሳ ትብል ዘላ ቃል ንዓኣ ተኪኣታላ ኣብ ክንዲ እታ ቦርሳ ሕጂ እንታይ እቲና ኣለና እዚ እቲና ኣለና እታ ቦርሳ ሕጂ እንታይ ኮይና ኣላ ማለት እዩ ስም ኮይና ኣላ ኣብ ክንዲ ስም ሕጂ ንሕና ክንዲ ስም እቲና ኣለና ማለት እዩ። ኦኬ ዚ ኢስት ግሮስ ዲ ታሸ ኢስት ግሮስ ዚ ኢስት ግሮስ ካልእቲ ኣብነት እንድሕር ርኢና ናይ ኢማኑኤል ቦርሳ ዓባይ እያ ኣብ ናይ ዋንነት ኢና ንርኢ ዘለና ሕጂ ናይ ኢማኑኤል ቦርሳ ዓባይ እያ ናቱ ቦርሳ ዓባይ እያ ናቱ ቦርሳ ዓባይ እያ ዛይን ታሸ ኢስት ግሮስ ኦኬ ዛይን ታሸ ኢስት ግሮስ ናቱ ቦርሳ ዓባይ እያ ናይ ኢማኑኤል ታሸ ኢስት ግሮስ ዛይን ታሸ ኢስት ግሮስ ናይ ኢማኑኤል ቦርሳ ዓባይ እያ ናቱ ቦርሳ ዓባይ እያ እታ ናቱ ናይ ኢማኑኤል ትብል ቃል ተኪኣ ብናቱ ጥራይ እቲና ኣለና ማይነ ንብል ናተይ ተኮይና ከዓ ማለት እዩ። ኦኬ ቫስ ሽቱዲርት ማክስ ማክስ እንታይ የፅንዕ ኣሎ ኣብ ዩኒቨርሲቲ ቫስ ሽቱዲርት ማክስ ወይ ከዓኒ እታ ማክስ ትብል ሽም ኣሊና ኣብ ክንዳ ክንድስም ክነእትወላ ኢና ማክስ መን እዩ ንሱ እዩ ናይ ንሱ ክንድስም ኤር ኣብቲ ኣብዶስ
ክንዲ ስም ተተኪኣ ቫስ ሽቱዲየርት ኤር እንታይ የጽንዕ ኣሎ ንሱ ታሽም ተኣለ ኤር መጽ ማለት እዩ። ካልእቲ ኣብነት እንድሕር ኢና ማክስ ሽቱዲየርት ኢንፎርማቲክ ማክስ ኮምፒውተር ሳይንስ የጽንዕ ኣሎ ማክስ ሽቱዲየርት ኢንፎርማቲክ ወይ ከዓኒ እታ ማክስ ሽሙ ተኣለ ኤር ንሱ ንብሎ ማለት እዩ። ንሱ ኢንፎርማቲክ የጽንዕ ኣሎ ኤር ሽቱዲየርት ኢንፎርማቲክ። ሓምሸይቲ ቫስ ሌርነን ካርሎስ ኡንድ ማርያ ክልተ ሰባት ኣለዉ ንሕጅብ ካርሎስን ማርያ ቫስ ሌርነን ካርሎስ ኡንድ ማርያ ካርሎስ ኡንድ ማርያ ሌርነን ፊዚክ ቫስ ሌርነን ካርሎስ ኡንድ ማርያ ካርሎስ ኡንድ ማርያ ሌርነን ፊዚክ ወይ ከዓኒ ካርሎስን ማርያን ገዲፍና ዚ ንሳቶም ወይ ከዓ ንሳተን ማለት እዩ ክንዲ ስም ኮይናላ ዚ ሌርነን ፊዚክ እንታይ ዝመሃሩሎም ንሶም ፊዚክ መን እዮም ንሶም ካርሎስን ማርያን ማለት እዩ። ኦኬ ከምዚ ክሪኦ ፀናሕና ይመስል እቲ ትምህርቲ ዝኾነ ተወሳኺ ሕቶ ኣብቲ ካልኣይ መደብና ክሪኦ ኢና ፅሙልኩም ዝተኸታተልኩምኒ ይቐኒየለይ ዳንከ ፈርስቱ ሻውን እቲኦም ላይክ ሳብስክራይብ ዘይገበርኩም ሳብስክራይብ ኣይትረስዑ ኢኹም ብዝተረፉ መደባት ገድፈኩም ሰናይ ናይ ታሪክ እስከ ሳብስክራይብ ምግበር እቶም ሳብስክራይብ ዘይገበርና ዳንከ